በስመ አብ ወወልድ ወመንፈስ ቅዱስ አሐዱ አምላክ አሚን። ሰላም ሰላም ህዝበ ክርስቲያን ውሽጥ ዓዳ ወጻኢ ትርከቡ ናይ እሜታችን ድንግል ወላዲተ አምላክ ደቅ ዝኾንኩም ከመይ ትኾኑልና እና ለማዓንቲ ብጣዕሚ ንእሽተይ ክብድ ዝብል ነገር ናይ መንበረ አባ ሰለማ ናይ ቅዱስ ሲኖዶስ እቱ ናይ ክልተ መዓልቲ ጉባኤ ወይ ከዓ አኼባ ቀንዩ ዝነበረ ብፁዕ አቦና አባ ሰለማ ዘየካተተ ጉባኤ ቀንዩ ዝነበረ ለማዓንቲ መግለፂ ሰበር ዜና ይዝባል መግለፂ ሒዞም መፅኦም ኣለዉ። ስለዚ እቲ መግለፂ ግን ትክክል ከም ዘይኮነ እዩ ዝሕብረልካ። ርግጠኛ እየ ብትክክል ዝተረድኦ ኦርቶዶክስ ወይ ከዓ ብትክክል ዝተረድኦ ናይ ኦርቶዶክስ እምነት ዘለዎ ሰብ በቃ ትክክለኛ ፍርዲ ክናውምጠሉ ዝግባእ ትክክለኛ ፍርዲ ክናውምጠሉ ዝግባእ ህዝበ ክርስቲያን ትክክልማ ኣይኮነን። ብፁዕ አቦና አባ ሰለማ ለሓደ ጳጳስ ክልተ መዓልቲ ሙሉእ ዝኩለይ ጫፍ ሕማቅ ውሳነ እዩ ተወሲኑ ዘሎ ዘየረዳድእ ንክልቲኦም እንኳን ለክልቲኦም ኣብ ህዝቡ መፅኦም ተቀባልነት ከም ዘይብሉ ኣነ ይኣምን እየ። ህዝብና ተሓቂና ክንፈርድ ዝግበአና። ስለዚ ኩልና ድምፂ ክንህብ እዩ ዝግበአና፣ ድምፂ ክንኾን እዩ ዝግበአና። ስለዚ ትክክለኛ ፍርዲ ኣይኮነን ተፈሪዱ ዘሎ ተኣውፅኦሞ ዘሎ መግለፂ ኣነ በበኩለይ ተቀባልነት የብለይን። ብትክክል እንድሕር ዓይኒ ፈሪድናዮ ኮይና ብፁዕ አቦና አባ ሰለማ ትዝገብርዎ ዝነበሩ ቃልሲ ውድቂ ገይሮም ከም ዘይኮኑ ብፁዕ አቦና አባ ሰለማ ንመንበረ ሰለማ ካፍርስዎ እዮም ህዝብና ከፋፊሎም እዮም ኢሎም እዮም ይፋ ገይሮሞ ዘለዉ። ስለዚ እቲ መግለፂ ሓቢርና ክርኤና ብጣዕሚ ዘስብድ መግለፂ። ስለዚ ከዚ ቀጥታ ላፍቲ መግለፂ ከብለኩም ጎና ጎኒ ሓቢርና ንርአዩ ሓቢርና መልሲ ንሃበሉ ናዳምፆም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብፁዕ አቡነ ኢሳያስ፣ ብፁዕ አቡነ ጴጥሮስ፣ ብፁዕ አቡነ አረጋዊ፣ ብፁዕ አቡነ ዮሐንስ፣ ብፁዕ አቡነ ባኖስ፣ ብፁዕ አቡነ ዕንባቆም፣ ብፁዕ አቡነ ያሬድ፣ ብፁዕ አቡነ ናትናኤል፣ ኣብ ደገ ዘለዎ ብፁዓን ኣቦታትና እውን ብፁዕ አቡነ ማርቆስ፣ ብፁዕ አቡነ ጨርሎስ፣ ብፁዕ አቡነ ኤፍሬም፣ ብፁዕ አቡነ አትናቴዎስ፣ ክቡራን ናይ ሚድያ ሰራሕተኛታት፣ ክቡራንና ክቡራን ኣብ ወፃኢ ውሽጢ ዓዲ ዘለኹም ህዝበ ክርስቲያን እንኳዕ ንዙ ዘለናሉ ዕለትን ሰዓትን እግዚአብሔር ኣፅሓና ኣውፅሐኩም ክብል ይፈቱ እሞ ሎሚ ዘለናሉ ዕለት 28 ዓመተ ምህረት እዩ። ኣብዚ መዓልቲ ተሰብሰብናሉ ጉዳይ አቡነ ሰላማ ብዝወዝዕዎ ንግግር ህዝብና ህዝበ ክርስቲያን ኣብ ወፃኢም ዘሎ ኣብ ውሽጢ ዓድም ዘሎ ስለ ዝተደናገረ ተስፋ ዝገበሮ መንበረ ሰላማ ፈሪሱ እዩ። ጳጳሳት እውን ኣብ ሰለስተ ተመቂሎም እዮም። ገሊኦም ለአዲስ አበባ ገጾም፣ ገሊኦም ኣብኡ ዝቆሙ፣ ገሊኦም ደሞ እንኳዕ ስልጣን ሓዝና እምበር ኣይቆረናን ኣይሞቀናን ዝበሉ ኣለዉ ኢሎም ኣብ ባይታ ዘየለ ህዝብና እማን ስለ ዝመሰሎ ተደናጊሩ እዩ። ግን መንበርና ኣብ መንበሩ ከም ዘሎ ኣቦታትና ሊቃነ ጳጳሳት ኣብ መትከሎም ከም ዘለዉ ኣብ ስራሕ ከም ዘለዉ ተረዲኡ ህዝብና ክረጋጋዕ ይግባእ። ስለዚ ብዝሎም መዓልቲ ህፁፅ ኣኸባ ብ27 ህፁፅ ኣኸባ ተፀዊዑ ካብ 27 ክሳብ 28 2018 ዓመተ ምህረት ንህዝብና መረጋግዒ ዝኸውን ውሳኔ ወሲኑ ኣሎ። ስለዚ እዚ ውሳኔ እዚ ብፁዕ አቦና አቡነ ናትናኤል ከንብበልና እዮም። እሽሙ ህዝበ ክርስቲያን ከምቲ ትሪእዎ ዘለኹም እቲ መግለፂ ብጣዕሚ ዘሕዝን ዝገርም መግለፂ እዩ። ማለት ኩልና ከምቲ ንፈልጦ ዋላ ጥልቕ ኢልና ውሽጡ ኣይንፍለጦ ህዝበ ክርስቲያን ከምቱ ዘዋግዕዎ ዘለዉ መንበረ ሰለማ ኣውፅዎ ዘሎ መግለፂ ተገቢ መግለፂ መሲሉ ኣይተሰማዕናን ኣይኮነን። እቲ ሓቂ እሱ ኣይኮነን። ክንቃወሞ ኢና ንሕና እውን ብትረ ኢና ክንቃወመኩም መንበረ ሰለማ። ስለዚ ብፁዕ አቦና አባ ሰለማ እንተኾነ መጀመርያ እቲ ደብዳቤ ንተኣኼባ ክፅውዕዎም ተለኹም
መጀመሪያ ደብዳቤ አያውኩም አይተዋውን መፀውዒ ላፍታ አኺባ ማተው መፀውዒ ደብዳቤ አይተዋውን ከምት ንፈልጦ ስለዚ ሕዚ ትብልዎ ዘለኹም መንበረ ሰላማ ሕዚ ትብልዎ ዘለኹም ፀውዕናዮም መጀመሪያ ህዝበ ክርስቲያን ሆም ስበለ ደብዳቤ ተዋሂቦም መጀመሪያ ተሓዲጎም ነይሮም ዳሕራይ ሆም ስበለ ህዝበ ክርስቲያን ኣብ ደገ ዘላ ውሽጢ ዘለማ ሆም ስበለ ኢኹም ደብዳቤ ሂውኩሞም ዘለኹም ተረዲእኩም ስለዚ ተኸታተልትና ኣውዚ እዩ እንትና ዝገብር ካውዚ እዩ ዝጅምር እቲ ሓቂ ዳሓር እንደገና ምስተዋሃው ላብ ጉባኤ ምስ መፁ ውፅልና ብዛዕዋኹም እዩ እቱ ጉባኤ ብዛዕዋኹም እዩ ስለዚ ንዓኹም መጋመጋም ስለዝኾነ እስኹም ኣይተድልና ኣይተዋሂሎም ወፅኦም ኮይዶም ንምንታይ ዳ ፀዊዕኹም እንድሕር ዘያድሊ ኮይነ ብኽቡረይ ኣብ ገዛይ ኮፍ ዘይብል ኣብ መንበሪየ ኮፍ ዘይብል ኢሎም ብፁዕ ኣቦና ኣባ ሰለማ ላብ መንበሪኦም ተመሊሶም እዮም ድሕሪ እዚ ደሞ ድሕሪኡ 9 ሰዓት ፀዊዖሞም እዮም ኣይከይድን ኣያድልየንን እዚ ንስኹም ኣነ ምስ ደቀ ምስበይ መዋሎም ትክክል እዩ ሓቂ እዩ ስለዚ ከዚ ኣውፂኹም ዘለኹም ናይ ክልተ መዓልቲ ጉባኤ ትክክል ኣይኮነን ብፁዕ ኣቦና ኣባ ሰለማ ኩልና ከምቲ ንፈልጦ ህዝበ ክርስቲያን ኩልኹም ኣብ ኮመንት ይኹን ብድምፂ ይኹን ኣብ ሚድያ ወፂኹም ኢፋ ጌርኩም ድምፂ ክንኾኖም እዩ ዝግበአና ክቡር ኣቦና ኣባ ሰለማ ስለዚ እቲ ትክክል እሱ ኣይኮነን በርግጠኝነት ብሓቂ ብፁዕ ኣቦና ኣባ ሰለማ ንህዝቦም ከምዘ ይኮንን መንበረ ሰለማ ካብ ፈራርሱ ይኹንን ዝምክሩ ዘለዉ እዚ ደሞ ናይ ኣውፂኹሞ ዘለኹም ናይ ክርስቲያን ናይ ሃይማኖት ተግባር ኣይኮነን ናብ ሃይማኖት ዝወስድ ወይ ናብ ድርድር ዝወስድ መንገዲ ኣይኮነን ኣውፂኹሞ ዘለኹ ላው ካሊእ መንገዲ ዝወስድ እዩ ሃይማኖትና እውን ኣይኮነን ትክክልም ኣይኮነን ከምዚ ዓይነት ወግዕ ንስኹም ኣቦታትና ካሊእ ኢኹም ክተምህሩ ዝግበአኩም ኣብ ሚድያ ወፂኹም ከምዚ ዓይነት ግብረ መልሲ ማሃብ ማለት ብጣዕሚ ናይ መጨረሻ መሕዘኒ ውሳነ ወሲንኩም ዘለኹም መንበረ ሰለማ ቅዱስ ሲኖዶስ ትግራይ ከምዚ ኣይኮነን ትውሳነ በትክክል ስለዚ ከምቲ ዝብልዎ ዘለዉ እቶም መግለፅታት ብጣዕሚ ይግረምኩም ህዝበ ክርስቲያን ንብፁዕ ኣቦና ኣባ ሰለማ ካብ ሓላፍነቶም መውሪዶሞም ኣለዉ ካብ ሚድያታት ኣጊዶሞም ኣለዉ መን ኮይኖም ከመይ ገይሮም እንታይ ኣቢሶም ልዕሊኹም ዋላ ተለይ ፈለጥናዮ ግን ብፁዕ ኣቦና ኣባ ሰለማ ተሸይሞም ኣለዉ ብህዝበ ተሸይሞም ኣለዉ ብዙሕ መንከራ እዮም ኣሕሊፎም ብፁዕ ኣቦና ኣባ ሰለማ ከምቲ ንፈልጦ እኮ ካብ ደገ ክመፅእ ከለዉ ከፊእዎም ይኹን መፅኦም ላብ ዓዶም ሃይማኖተይ ህዝበይ ትግራይ ኢሎም እዮም መፅኦም ክንደይ መግረፍቲ ክንደይ ማእሰርቲ ብቀይሕ ምንፃፍ ተቐቢሎም እዮም ኣብ ማእሰርቲ ኣሽገሞም ኣሲሮሞም ነይሮም ኣዲስ ኣበባ ግን ህዝበ ኢሎም ቤተክርስትያነይ ዓደይ ካብ ማሓደር ከግልግል እየ ዝተጨፍጨፈት ዓደይ ዝተወፅዐት ዓደለትን ኢሎም እዮም ላውዚ መፅኦም ኣብዚ ክመፁ ከለዉ ኣብ ክንዲ ክብሪ ዝግብኦም ኣብ ክንዲ ብፍቕሪ ብንክብካቤ ዝቕመጡ ብፁዕ ኣቦና ኣባ ሰለማ ኣብዚ መፂኹም ሕማቕ ነገር ውሳነ ወሲልኩምሎም ዘለኹም እግዚኣብሔር ፍርሑ ፈጣሪኹም ፍርሑ ኣቱም ብፁዓት ኣቦና ኩለኹም ኣይናዳልወኩምን ከዚ ግን ክናዳልወኩም ክንምኩር ኢና ብሱር ግልፅን ዘይሕጋው ነገር እዩ ትክክልም ኣይኮነን ብሱር ህዝበ ክርስቲያን ኩልና ከምቲ ንሪኦ ዘለና ዝነበረ ኣኼባ ብፁዕ ኣቦና ኣብቲ ኣኼባም ኣይተሳተፉን ኣያሳተፍዎምን ብናቶም ችግር ብናይ መንበረ ሰላማ ችግር እዮም ዘይተሳተፉ ኣይተዓደሙን ኣኼባ ምስ ተወደአዮም ተዓዲሞም ኣይከዱ ንሶም ደሞ ስለዚ ከዚ ብድሕሪኦም ተወሲኑ ዘሎ ውሳነ እሶሙም ካብ ሚድያም ክእገዱ የብሎምን ካብ ሓላፍነትም ክወርዱ የብሎምን ከምቱ ንሕና ድምፂ ክንኾኖም ኢና ብፁዕ ኣቦና ስለዚ ናብቲ መጨረሻ እዚ ውሳነታት እዚ እዞም 7 ውሳነታት እዚኦም ትክክል ከም ዘይኮኑ እናገለፅና ንህዝብና ኢፋ ክንገብርና ንኦርቶዶክሳውያን ንሃይማኖት ኣብ ውሽጢ ዓድና ወፃኢ ዘለኹም ሆ ክትብሉ እዩ ዝግበአኩም ብፁዕ ኣቦና ኣባ ሰለማ ናብ ክለውቁ የብሎምን ክመርሑና እዩ ዝግብኦም ስለዚ ብበይንኹም ዘይኮነ ምእመንም ተሓውሲሉ እዩ ክውሰን ዝግብኦ እዚ ውሳነ እዚ ቅዱስ ሲኖዶስ ስለ ዝተቋቋሞ እዚ ውሳነ እዚ ንሓደ ጳጳስ ክተፅድፉ ዘይኮነ ክትውስንዎ ትኽእሉ ስለዚ ምእማናት ሃልዮ እሞ ምእመናን ንሕና ህዝበ ናይ ቅዱስ ኢየሱስ ናይ ኣምላክ ፍጡራን ዘለና ንሕና ናትኩም ምእመናን ዘለና ንሕና ውሳነ ክንህበሉ እዩ ዝግበአና በይንኹም ብቻ ይኮነ ክትውስኑ ዝግበአኩም እስኹም ናብ ሓላፍነት ክትወፁ እስኹም ናብ ስልጣን ክትድዩ ሃም ደስ ዝበለኩም ካልኣይ ሳልሳይ ደሞዝኩም ክትበልዑ ብፁዕ ኣቦና ክተግልልዎም የብልኩም እዩ ንዓኹም ንክምችወኩም ኢሎም ብፁዕ ኣቦና ዝኩለይ መስዋዕቲ ከፍ ኢሎም ዘደራጀውዎ መንበረ ሰለማ ንሶም ብሓደ ግዜ ብዘይ ምንም ጥፍኣት ብዘይ ምንም ነገር ኣረግደፉ ህዝበ ክርስቲያን ከም ዘይኮነ ኣረግደፉ መንከራ ግፍዒ ይበፅሐና ኣሎ እዩ እሞስኹም ናሃለኹም ኣቦታትና ኣብ ክንዲ ጸሎት ጌርኩም ህዝብኩም ኣብ ክንዲ ህዝብኩም ተድሕኑ እሞ ብዝኸዚ ሰዓት እሞ ህዝበ ክርስቲያን እናተቃፀለ
مو بيت كريستيانات تقاصل اسكم ميديا توعلو اسكم بزحوا حدا باباس كاب سلطان الموراد مو بزحوا بصو ابونا ابا سلامه تنكل بمحساب ام ميديا جبري خاناتو هالكم كندي بيت كريستياناتنا تقاصلنا وعلنا حدر هندي مؤمنان هندي ليقاونتنا تقتلونا تحرضنا وعلو حزب كريستيان ارثوذكساوياننا تحرضوا نسكم ام ميديا غوي عصيكم ادراش عصيكم بزعوا حدا باباس كاب سلطان الموراد بزعوا حدا باباس حماق تغوار نمفصام توعلوا زلهم على ارغدفوا بسم اغزابير سلازي بطعم يزقرب حزب كريستيان سلازي نافت مጨረሻም ከብለኩም حبيرنا الرأي مጨረሻ መግለጽ ክንወልይና حبيرنا بسم الله وولد ومنفس قدوس أحد أملاك إنني أبسلك هوك ور قصص باتتك أنت ووئتو وأما سماك رواه قول هوك وأما سي سماك نساء مثليك بداقم أحد أو كليتا اسمع بقى كليتو وسلستو سمايت يكون كله نجر وأما سي سمام لو مهين نقرا على بيت كريستيان حاوكان تبدلكا سيد كان السخان السن بين هاتكم معدو انت سمعكان حاوكان هاتكا قبر كايو انت سمعكا قنا كل نجر بقى كلتا وي سلستا مساخري يزقوم مو أو كلا يجزي حدا وي كلتا مساخاوسات ناتهم انت سمعون دمان بيت كريستيان نقرا وانجيل ماتيوس معراف 18 ثودي 15 اسكاو 17 كاو قنوات 27 اسكاو 28 كلتا سحن 18 عامة مرد أو زدت خايدة هسوس ملاتا قبائي قدس سينودوس أرثوذكس تواهدو بيت كريستيان تقراي تمايتنان تردادينان حقن قانونان بيت كريستيان مسارت غيرنا زسع وساني وسينا لنا ኦርቶዶክሳዊ ተዋህዶ ቅድስት ቤተ ክርስቲያን በብግዚኡ ካብ ደገን ካብ ውሽጥን ብዙሕ ፈተና እናገጠማ መሲኡ እዩ በብግዚኡ ንዝገጥማ ፀገም ድማ በኃይል እግዚአብሔር በጾምን ጸሎትን ከምውን መስራዓትን ሕግን ቤተ ክርስቲያን ቆነናዊ ውሳናታትን መምርሕታትን እና ፈተሐት መሲኣ እያ نوسانا قدوس سينودوس مبغسي زخانو حسابات قداماي بصو አቡነ ሰላማ ብሔረ ሕግ አንቀጽ 183 በመጥሐስ ከሚያዝያ 18 እስከ 29 2018 ዓመተ ምህረት ዘተካሄደ ዓመታዊ ርክበ ካህናት ቅዱስ ሲኖዶስ ኦርቶዶክስ ተዋሕዶ ቤተክርስቲያን ትግራይ ነቲ በመንፈስ ቅዱስ ዝምራሕ ቅዱስ ጉባኤ በመጽራፍ ረጊጾም ዝወፁ እንትኾኑ ቅዱስ ሲኖዶስ ድማ ነዚ ንምፍታሕ ብፁዓን አበው ሊቃነ ጳጳሳት ናብ ብፁዕ አቡነ ሰላማ መንበረ ገዝኦም ብምልኣኽ ናብቲ ጉባኤ ተፀዊዖም መፂኦም ነቲ ቀኖናዊ ዝኾነ ምልኣተ ጉባኤ ቅዱስ ሲኖዶስ ይቅርታ ከሓቱ እንተተጠየቁ እኳ ይቅርታ ከሓቱ ፈቃደኛ አይኮንም ካልኣይ ብሔረ ሕግ አንቀጽ 194 በመጥሐስ ክብርን ልዕልናን ቅዱስ ሲኖዶስ ብዘይሕሉ መልክዑ ሕገ ቤተ ክርስቲያን ንምኽባር ብዝብል ሰበብ ሕገ ቤተ ክርስቲያንን ውሳነታት ቅዱስ ሲኖዶስን በመጥሐስ ፍልፍሉ ዘይፍለጥ መጠን ዘይብሉ ገንዘብ ብምብታን ካብ መዋቅር ቅዱስ ሲኖዶስ ኦርቶዶክስ ተዋሕዶ ቤተ ክርስቲያን ትግራይ ወፃእ ዝኾነ ኣብ ዝተፈላለዩ ማሕበራዊ ሚድያታት በመውፃእ ብዙሕ ነገራት ይናገሩ ኣለዉ ኣብ መንጎ ሊቃነ ጳጳሳት ምፍልላይ ንምፍጣር ነዚ ድማ ሓደ ግዜ ኣብ ሰለስተ ዝተመቐሉ እዮም ሓደ ግዜ ካብ ማሕበረ ቅዱሳን ሳንጣ ሙሉእ ገንዘብ ዝተቐበሉ ኣለዉ ምባሎም ኣብ መንጎ ኣመራርሓን ስራሕ ፈፀምትን መንበረ ሰላማ ሰናያን ምርድዳእን ከይህሉን እቲ መንበር ንኸፈርስን ምንቅስቃሶም ኣብ መንጎ ኣህጉረ ስብከት ምንባብን ሓድነትን ከይህሉ ዝገብር ስራሕ ምስርሖ ኣብ መንጎ ናይ ኣብነት መምህራንን በብደረጅኡ ዘለዉ ኣመራርሓ ቤተ ክህነትን ፍሕፍሕን ፍልልይን ንምፍጣር ምንቅስቃሶም
ራ አመንጎ ካህናትን ምእመናንን ምእመናን ከጠፍእን ክብርን ተሰማዕነትን ቤተ ክርስቲያን ከይህሉ በዚህ አቢሉ ድማ ምእመናን ካብ ክርስቶስ ሕቁፊ ክወፁ ምግባሮም ሰ ናይ ሃይማኖት ህፀት ዘለዎም አካላት ተሰማዕነት ክረኽቡ ንምግባር እምነትን ስርዓትን ኦርቶዶክስ ተዋህዶ ቤተ ክርስቲያን ናብ ፈተና ከተኣቱ ምግባሮም ሸ ምእመናንን ካህናትን ብምግጫው ምእመናን ቤተ ክርስቲያን ዝህብዎ ውህብቶ ብምዕፃው ኣብ ቤተ ክርስቲያን ኢኮኖሚያዊ ፀገም ክፍጠር በመግባር ካህናትን መገልገልትን በመብታን ቤተ ክርስቲያን በዘየገልገልቲ ክትነብር ንምግባር ምኽንያት ምዃኑ ቀ ንኣጽራረ ቤተ ክርስቲያን ንኣጽራረ ቤተ ክርስቲያንን ተቃዋምንቲ መንበረ ሰላማን ትጡሕ ባይታ ብምፍጣር መንበረ ሰላማ ቀፂሉ ድማ ቤተ ክርስቲያን ትግራይ ናይ ምድኻም ከቢድ ሓደጋ ንኸፍጠር ምስርሖም ሳልሳይ ንውፃን ኣቦታት ሊቃውንትን ካህናትን ብሓጢያት ዝተቐሰፉ ኣፍኒንን ፊንሃስን መሲሎም ብምንጋር ክብረ ውፃን ኣቦታትን ካህናትን ዘይገልጽ ፍጹም ስሕተት ምንጋሮምን ዝኣመሰሉ ተግባራት ፈጸሞም ቤተ ክርስቲያንን መንበረ ሰላማን ንምፍራስ ዝዓለመ ተግባር ብምፍጻም እዚ ንምስትኽኻል መልአተ ጉባኤ ቅዱስ ሲኖዶስ ህጹጽ ጉባኤ ብምጽዋዕ ካብ ግንቦት 27 እስካብ 28 2018 ዓመተ ምህረት መልአተ ጉባኤ ዘካየደ እንትኾን ዕለት 27/09/2018 ዓመተ ምህረት ንጎስ 13 ኩሎም ተሳተፍቲ እቲ ጉባኤ ዝኾኑ ብፁዓን ኣበው ሊቃነ ጳጳሳት ብፁዕ ኣቡነ ሰላማ እውን ሓዊሱ ናይ ሓባር ጸሎት ድሕሪ ምክያድ እቲ ኣጀንዳ ብዛዕባ ብፅዕነቶም ስለዝኾነ ኣብ ሓፂር ሰዓት ተነጋጊርና ክንፅውዐኩም ኢና ኣብ ቢሮኹም ፅንሑ ብምባል እቲ ጉባኤ ቅዱስ ሲኖዶስ ድማ ነቲ ጉዳይ ብሰፊሕ ርኡ ድሕሪ ምዝታይ ብፁዕ ኣቡነ ሰላማ ድሕሪ ሰዓት 9 ሰዓት ናብቲ ጉባኤ መፂኦም ሓሳቦም ክገልጹ ኣባላት ቅዱስ ሲኖዶስ ዝኾኑ ብፁዓን ኣበው ሊቃነ ጳጳሳት ነቲ ናይ መፀዋዕታ ደብዳቤ ሒዞም ናብ መንበሪ ገዝኦም ከይዶም እንተፀውዕዎም ፃውዒት ቅዱስ ሲኖዶስ ብምንፃግ ኣነ ክመፅእ ኣይክእልን ቅዱስ ሲኖዶስ ዝደለዮ ይወስን ምስ ህዝበይን መጓዝምተይን ኮይነ መልሲ ክህበሉ እየ ብምባል ነቲ ናይ ቅዱስ ሲኖዶስ ፃውዒት ብምንፃግ ብምንዓቅ ነፂገምዎ እዮም ነዚ ምኽንያት ብምግባር ቀኖናን ሕግን ቤተ ክርስቲያን መሰረት ዝገበረ ዝስዕብ ውሳኔ ተወሲኑ ኣሎ ውሳነ ሓደ ይቅርታ ነዚ ምኽንያት ብምግባር ቀኖናን ሕግን ቤተ ክርስቲያን መሰረት ዝገበረ ዝስዕብ ውሳኔ ብምሉእ ድምፂ ተወሲኑ ኣሎ ውሳነ ሓደ ሃገረ ስብከቶም ከም ዘሎ ኮይኑ በተደራቢነት በቅዱስ ሲኖዶስ ዝተዋሃቦም ናይ ስብከተ ወንጌል ሓላፍነት ክልዓል ካልኣይ ሓሳቦም ንኽገልጹ በቅዱስ ሲኖዶስ ዝተገበረሎም ተደጋጋሚ ፃውዒት ክቕበሉ ስለዘይከኣሉ ካብ ኩሉ ዓይነት ማሕበራዊ ሚድያ ርሒቆም ምስ ልቦም መኺሮም ክሳብ ዝምለሱ ንርብዓ መዓልቲ ዝኣክል ናይ መሕሰቢ ግዜ ንኽወሃቦም ተወሲኑ ኣሎ ሰለስተ ኣብ መንጎ ፈፀምቲ ስራሕ መንበረ ሰላማ ተፈጢሩ ዝነበረ ፀገም ቀሪቦም ኣብ ምርድዳእ ዝበፅሐ እንትኸውን እቲ ጉዳይ እውን ደረጅኡ ሓልዩ ብሕገ ቤተ ክርስቲያን መፍትሒ ክወሃቦን ኣብ ቤተ ክርስቲያንና ዝረኣዩ ዘለው ሓፈሻዊ ፀገማት ድማ ፀገማትን ከምኡውን ካብ ሚድያታት ይኹን ካብ ካልእ ዝመፁ ዘለው ሓበሬታታት መሰረት ብምግባር ኣፅኒዑን ኣፃሪዩን ናይ መፍትሒ ኣንፈት ዘቕርብ 5 ብፁዓን ሊቃነ ጳጳሳት ዝሓዘ ኮሚቴ
ኣጣይሹ ናብ ጥቅምቲ ቅዱስ ሲኖዶስ ምልአተ ጉባኤ ከቅርብ ወሲኑ ኣሎ። 4 ኣብ ዞባ ደቡብ ማይጨው ሃገረ ስብከት ወረዳ ኦኽላ ጣብያ ዓዲሽም በረኸት ዘጋጠመ ናይ ቤተ ክርስቲያን ምቅፃል ዝተሰማዕና ሓዘን እናገለፅና ናፍቲ ቦታ ብምብፃሕ ብፁዓን ኣበው ሊቃነ ጳጳሳት በኣካል ከይዶም ነቲ ህዝበ ክርስቲያን ከጽናዕንዑን ከረጋግዑን ከምኡ እውን ገንዘባዊ ሓገዝ ክግበርን እታ ቤተ ክርስቲያን እውን ተመሊሳ ክትነጽ ናብ ንቡር ኣገልግሎታ እውን ክትምለስ ዘመልከተኩም ክርስቶሳውያን ደቅና ኩለኹም ክትረባረቡ ጻውዒቱ የቕርብ ኣሎ። 5 ካብ ዞባ ምዕራብ ትግራይን ካልኦት ከባቢታትን ተፈናቂሎም ኣብ ዝተፈላለዩ ከባቢታት ትግራይ ኣብ መንጎ መንባርን ዘይመንባርን ኮይኖም ብፀሓይን ብቁርን ብጥምየትን ብሕማምን ኣብ ከቢድ ሓደጋ ዝነብር ዘሎ ህዝብና ንመበል ሻድሻይ ክረምቲ ኣብ ኬንዳ ከሕልፎ ስለ ዘይግባእ ዘመልከቶ ኣካል ካብ ቃል ምእታው ዝዘለለ ተግባራዊ መልሲ ብምሃብ ናብ መረበቶም ክምልሶም ጻውዒቱ የቕርብ። 6 ኣብ ዓለምና ብፍላይ ድማ ኣብ ዓድና ዘሎ መሰከፈ ኩነታትን ደበና ኩናትን እግዚአብሔር ከቁሩሮን ምሕረቱ ምእንታን ክልእኸልናን እቲ ዘሎ ጾመ ሃዋርያት ከም ዘሎ እናተጾመ ከም ዘሎ ኮይኑ ካብ ሰነ 1 ጀሚሩ እስካብ 7 ድማ ኣብ ውሽጥን ደገን ዘለዋ መላእ ኣብያተ ክርስቲያናት ትግራይ ስእለ ኣድህኖ ብምሓዝ ኣብ ኣውደ ምህረት ብምውፃእ ጸሎተ ምህላ ክግበር ከም ዘለዎ ተኣውጅ ኣሎ። 7 ኣብ ጉዳይ ቅድስት ቤተ ክርስቲያን ናይ ማሕበራዊ ሚድያ ኣብ ጉዳይ ቅድስት ቤተ ክርስቲያን ትግራይ ናይ ማሕበራዊ ሚድያ ሽፋን ዝህቡ ዘለዉ ኣካላት ነቲ ኣብቲ ሚድያ ዝቐርብ ሓሳብ ዝምልከቱ ኣካል መንበረ ሰላማ ከይተሓተተን ናይ ሓደ ወገን ሓሳብ ጥራሕ ካብ ምቕራብ ክቁጠብን ክብርን ልዕልናን ቤተ ክርስቲያን እውን ክሕልውን ንጽውዕ። 8 ቤተ ክርስቲያንና ሃዋርያዊትን ዓለም ለኻዊትን ብምዃና ኣብ ምብራቕ ኣርሲ ሃገረ ስብከት ኣብ ዝተፈላለዩ ወረዳታት ኣብ ልዕሊ ንጹሃን ኦርቶዶክሳውያን ብሃይማኖቶም ምኽንያት ዝበፅሕ ዘሎ መቕተልትን ስደትን ከምኡ እውን ኣብ ልዕሊ ቅድስቲ ቤተ ክርስቲያን ዝበፅሕ ዘሎ ምቅፃልን ምውዳምን ሓዘንና እናገለፅና ንተግባር እውን ንኹንን። ኣብ መወዳእታ ኣብ መላእ ዓለም ዘለኹም መንፈሳውያን ደቅና ኩሉ ግዜ ድምፂ ቅዱስ ሲኖዶስ ሰሚዕኹም ክትረጋግኡ እናተላወና እዚ ድምፂ ኩሉ ናይ መላእ ድምፂ ቅዱስ ሲኖዶስ ምዃኑ ኣሚንኩም ክትረጋግኡን ብጸሎትን ብፍቕርን ክትሕግዙን ጻውዒትና ንቐርብ። ሰላም እግዚአብሔር ምስኩላትና ይኹን። እግዚአብሔር ቅድስት ትግራይ ሃገርናን ህዝብናን ይባርኽ። ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስቲያን ትግራይ ቅድስት ከተማ አክሱም 2018 ዓመተ ምህረት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ውሽጥን ኣብ ደገን ዘለኹም ኦርቶዶክስ ተዋህዶ ቤተክርስቲያን ኣመንቲ ኩልኹም ደቅና ክርስቲያን ኣብ ግንቦት 27 እስካዕ ግንቦት 28 ዓመተ ምህረት ዘካየድናዮ ናይ ቅዱስ ሲኖዶስ ስብሰባ ኩላህና ምልአተ ጉባኤ ናይ ቅዱስ ሲኖዶስ ኣባላት ተረኺብና ኢና። ስም ንምፅዋዕ ብፁዕ ኣቦና አቡነ ኢሳያስ፣ ብፁዕ ኣቦና አቡነ መርሃ ክርስቶስ፣ ብፁዕ ኣቦና አቡነ መቃርዮስ፣ ብፁዕ አቡነ አረጋዊ፣ ብፁዕ አቡነ ዮሐንስ፣ ብፁዕ አቡነ ዕንባቆም፣ ብፁዕ አቡነ ናትናኤል፣ ብፁዕ አቡነ ሊባኖስ፣ ብፁዕ አቡነ ያሬድ፣ ኣብ ወፃእ ዝርከቡ ደሞ 4ኦም ብፁዕ አቡነ ማርቆስ፣ ብፁዕ አቡነ ኤፍሬም፣ ብፁዕ አቡነ ጨርሎስ፣ ብፁዕ አቡነ አትናቴዎስ ኮይና ንክልተ መዓልቲ ዝኣክል ተዛቲና ኢና።
ብዛዕባ ዘተውን ብዛዕባ ብፁዕ ኣቦና ኣቡነ ሰላማ እዩ ነይሩ ከምቲ ዝረኣኹሞ ኣብ ማሕበራዊ ሚድያ ብፁዕ ኣቦና ኣቡነ ሰላማ ንበይኖም ኣብ ማሕበራዊ ሚድያ ዝህብዎ ዝነበሩ ቃላት ወይም ደሞ ዝህብዎ ዝነበሩ መግለጽታት ንህዝብና ዝኸፋፍል ምዃኑ ተረዲእና ነቲ ቤተ ክርስቲያን ነቲ መንበር ሰላማ እውን ዘዳኽም ምዃኑ ርኢና ህፁፅ ስብሰባ ክፅዋዕ ጌርና ንክልተ መዓልቲ ዘቲና ኢና ከምቲ መግለፂ እውን ዝሰማዕኹሞ ንክልተ መዓልቲ ዘቲና ነጋገር ተለና ግን ብፁዕ ኣቡነ ሰላማ ብዛዕባኦም ስለ ዝኾነ እቲ ስብሰባ ንሶም እውን ኣብ መጀመርያ መፂኦም ብፀልወት ክካፈሉ እሞ ድሓር ተነጋጊርና እንታይ እዮም ኢሎም እንታይ ኢሎም ተናጊሮም ወይ እንታይ እዮም ኢሎም ዝብል ንእሽተይ ፅንሕልና እሞ ፀኒሕና እንፅዋዕኩም ኢና ኣብ ቢሮኹም ፅንሑ ኢልና እዮም ኣይ ብዛዕባይ እንተኮይኑ ኣነ እውን ንስኻትኩም ክመክር እየ ኢሎም ነይሮም ኣይ ብዛዕባኹም ዝምከር ምኽሪ ትክክል ኣይኮነን ሕጊ እውን ኣይፈቅድን እሞ ቢሮኹም ፅንሑ ኢልና እዮም ኩላህና ኢና ኢልና እዮም ንግዚኡ እኳ ኣይ ኣነ ይከይድን እንተኸይደ ግን ኣይምለስን ኢሎም ነይሮሞ ድሓን ግዲ የብልኩምን ክንፅዋዕኩም ኢና ኢልና እዮም ከይዶም ካብ ቢሮኦም ናብ ገዛኦም ከይዶም ንሕና ቢሮ ክፀንሑልና ኢና ደሊና ነርና ግን ንገዛ ከይዶም ቅድሚኡ ግን ብናይ ርክበ ካህናት ቅዱስ ሲኖዶስ ዝነበረና ኣኼባ ብፁዕ ኣቡነ ሰላማ ግን ናይ ሲኖዶስ ስብሰባ ኣይርከብን ኢሎም ረጊፆም ከይዶም ድሓር ግን ልብሕ ስፊሕና ንሕና እውን ኣቦና ክፍለዩና ሓውና ክፍለዩና ስለ ዘይደለና ከይድና ንፀዋዕ እዮም ኢልና ክልተ ኣቦታት ናብ ገዝኦም ከይዶም ክልምኑ ከይዶም ፀዊዖም ሒዘሞም መፅኦም እዮም ድሕሪ ሰዓት እምበኣር ረጊፅኩም እውን ስለ ዝወፃኹም ስለ ተፃረፍኩም ይቅርታ ጠይቁ ክብሪ ዘለዎ ሲኖዶስ እዩ ክብሪ ዘለዎ ጉባኤ እዩ ኢልናዮም ብምንም ተኣምር ይቅርታ ዝጥይቀሉ ምክንያት የለን ኢሎም ገዲፎምና እዮም ከይዶም ብድሕሪኡ ምስ ከዱ ግን ኣብ ሚድያ ወፂኦም ዝኾነን ዘይኮነን ከምቲ ኣብ መግለፂ ዝሰማዕናዮ ንኩላህና ዝፈላሊ ወይ እገለ እዩ ኣዲስ ኣበባ ከይዱ ኣይብሉ ወይ እገለን ኣብ መትከሎም ኣለው እገለን ኣዲስ ኣበባ እዮም ዝሓስቡ እገለን ደሞ ኣይመቆነ ይቆረኒ ኢሎም ብግልፂ ናይ ስም ፀዊዖም ክዛረቡ ይግብኦም ነይሩ ግን ኣብ ሰለስተ መቃቂሎም ሰለስተ ተኸፋፊሎም ኢሎምና ግን ንሕና ከም ዘይተኸፋፈልና ናይ ሎመዓልቲ መግለፂና እውን ከምቲ ትርእዩና ዘለኹም ኣብ ሓድነት ኮይና ኢና መግለፂ ሂብና ዝኒህና ኩላህና ኣብ ሓድነት ኮይና ብፁዕ ኣቡነ ሰላማ ሕዚ እውን እንተኾነ ክምለሱልና ኢና እንደሊ ንክልተ ግዜኦም ረጊፆም ከይዶም ኣብዚ ዝነበረና ፃውዒት ንዕሞ ሓሳብኩም ሙሉእ ምሳና ተመዋገቱ ምሳና ተዘራረቡ ሓሳብኩም ሃቡና ኢና ኢልናዮም እቶም ኣቦታትና ዝለኣኽናዮም ክልተ ሊቃነ ጳጳሳት እዚኦም ኢሎሞ ምስ ሲኖዶስ ተመዋገቱ ሓሳብኩም ግለፁ ዝደለኹሞ ኩሉ ተዛረቡ ኣይመፅን ኣይበሃልን ተመዋገቱ እዮም ኢሎሞም ንሕና እውን ከምኡ ክንብሎም ኢና ፀዊዕናዮም ሙሉእ ሓሳቦም ክንቅበል ኢና ፀዊዕናዮም ድሓር ግን ኣይመፅን ኢሎም ሲኖዶስ ዝደለዮ ወስን እምበር ካብ በዚ ሕጂ ናብ ሲኖዶስ ኣይምለስን ኣይመፅን ሲኖዶስ ዝደለዮ ይወስን ምስ ወሰነ ግን ምስ መማኽርተይ ምስ መጓዝምተይ ኮይነ ናይ ሲኖዶስ ውሳነ መልሲ ክበል እየ ኢሎም እዮም ከይዶም እዚ ተገቢ እውን ኣይነበረን እዩ ሓቂ ሲኖዶስ ዕድል ሂብዎም እዩ ምሳና ክመኽሩ ሓሳቦም ከካፍሉና ክሙግቱና ክንሙግቶም ዕድል ሂብዎም ኣይሙግትን ሓሳበይ እውን ኣይህብን
ኣይመፅን ኢሎም ንኽልተ ግዜ ንኻልኣይ ግዜ ዝለኣኽናዮም ኣቦታት እቶም ኣቦታትና እውን ሓዚኖም እዮም ብሓቂ ከምኦም ዝመሰሉ ሊቃነ ጳጳሳት እዮም ኣብ ገዝኦም ከይዶም ክልምንዎም እንተለዉ እሺ ኣቦታተይ ኢሎም ሓሳቦም ክገልፁ እዩ ነይርዎም ብዘለዎ ግን ኣይመፁን ንሕና ደሞ እንታይ ክንገብር እንታይ ፈተና እናሓዘና ኣብ ልዕሊኦም ወሲድና ኣለና ምክንያቱ እንድሕር ኣይመፅን ኢሎም ምንም ክግበር ስለ ዘይከኣል እምበር እንድሕር ኣይመፅን ኢሎም ንኣንታ ክንገብር ኢልና እቲ ዝነበሮም ናይ ስብከተ ወንጌል ኣገልግሎት ክለዓል ኣውስትራልያ ሃገረ ስብከት ግን ብስሞም ስለተሸሙሉ በቲ ስም በቲ ሃገር በቲ ዓዲ ስለተሸሙ ኣውስትራልያ ሃገረ ስብከት ኣይለዓልናዮም ከምቲ መግለፂ ካልኣይ ውሳነ እውን ሕዚ እውን ብፁዕ ኣቡነ ሰላማ ሓውና እዮም ኣባልና እዮም ናብ ልቦም ደኾን ይምለሱ ይፅልይሉ ደኾን ኢልና ንሕና እውን ክንፅሊ ናብ ልቦም ንኽምለሱ ክንፅሊ ንሶም እውን ክፅልዩ ምስ ጸለዩ ን40 መዓልቲ ናይ መሕሰቢ ግዜ ሂብናዮም ጸልዮም ሓሳቦም ቀይሮም መፅኦም ቅዱስ ሲኖዶስ ትግራይ ሓሳብ ከቕርቡ እዩ ተፃዊዕትና ከምኡ እንተኮይኑ ፅቡቅ እዩ ን40 መዓልቲ ዕድል ሂብናዮም ኣለና መፅኦም ሓሳቦም ይሃቡና ይሞግቱና ኢና ንብል ዘለና ስለዚ እግዚአብሔር ልቢ ሃቦም ንሕና እውን በጸሎት ክንሕግዞም ኢና ካባና ተፈልዮም ጽቡቅ መንገዲ ይኮነን ዝኸዱ ዘለው እቲ ዝበልዎ ብጭብጢ ከረድእና ይግባእ ኩሉ እቲ ዝርዝር ኣብ ሚድዮም ዝተናገርዎ ብዝርዝር ሰሚዕናዮ ብዝርዝር እውን ርኢናዮ ኢና ንሕዚ እውን ምእመናን ኣቦታት ኩልኹም ኣብ ውሽጥና ወፃእን ዘለኹም ስለ ብፁዕ ኣቡነ ሰላማ ናብ ልቦም ንኽምለሱ ክፅልዩ ንሕና እንሰውን ክፅልዩ ንሕና እውን ክንፅልየሎም ብሓድነት ክንጓዓዝ ብሓድነት መንበርና ኣጽኒዕና ክንነብር ስለንደሊ ኩላህና ክንፅሊ ይግባእ ዝብል ሓሳብ ይኽህብ ዝደሊ ሓደ ሰብ ትፈልይ ክኸድ ኣድላይ ይኾነ ድልዩና ኣቦታትና እዩ ምንማን እውን ምስተዋት እውን ድልዩ ካብ ጥንቲ ነበረ እዩ ነገር ግን እንታይ መግበር ደኸምና ኢና ብጣዕሚ ክልተ ግዜ ክሻዕ ኣብ ገዝኦም ኣብ መንበሮም ኣብ ቢሮም ላስብውን ልምንዎም ኣቦታት ሊቕና ኢና እሶም ግን ኣይተመለሱ ገዳው ልቦም ኣይተመለሱ ክሓስቦም ልቦ ክመለስ ክኽእሉ እዮም ሕዚ ክምስሑ ሕዚ ጉንተት ተስፋ ተይቆረፅናዮ ክሻዕ 40 መዓልቲ ዝሓስቦም ይምፁ ሰው መቸም ዝሓስበ ይረክቦ እሞ መቸም ክምለሱ እዮም ዝሓስተሰብ ስለና 40 መዓልቲ ህብናዮም ንሕና ነብእ እዩ ግን እሶም ብጣዕሚ ሃምቲ ትሰማዕኻቶም እሞ ብጣዕሚ ሲኖዶስ ቅዱስ እዩ ሲኖዶስ ቅዱስ ምዃኑ ቅዱስ ይበሃል ግን ሲኖዶስ ብቻ አይደለም ቅዱስ ሲኖዶስ ረግዝካ ምውፃእ መንፈስ ቅዱስ ረግዝካ ምውፃእ እዩ ማለት ነው መንፈስ ቅዱስ ምርጋዕ ንፅራሕ ፅርፈት ደሞ ዓብዪ ሓጢኣት እዩ ሃምቲ ቀኖና ኣምሳዕና ካብ ፅርፈት ዝበለፀ ሓጢኣት ካልእ የለይ ሰው ዝኣክል ዘሊፍካና ፀሪፍካ ምኻድ ብእውነት ዓብዪ ሽግር እዩ ዓብዪ ሓጢኣት ይብልና ኢና ንግምቶ ኣቦታቶም እዮም ሰልፎም ዝኸዱ ድሸምዎም ኣባቶች ዓበይቲ ሓባራት ድሸምዎም ዋ ላፅዩ ዳመንኮሰካ ካብ ኣቦኻ ላዕሊ ይብልና ኢና እምነትና እዩ ትልቅ ዓብዪ እምነትና ኮይኑ ተሎ ክብርና ማዕርግ ዝሃቦም ኣቦታቶም ረጊፅካ ካልእ ነገር ዝርቅ ትናገርካ ምውፃእ ግን ካብ ቤተክርስትና ኣይጥበቀይ ቤተክርስቲያን መዙ ኣይትሕልወይ ካብ ሰለ ይወፅእ ንግግር ትናገርካ ምኻድ ዓብዪ ሓጢኣት እዩ እሞ ሕዚ ደሞ እግዚኣብሔር ኣምላክ እስኪ መቸ ይቅር ባይ እግዚኣብሔር ይቅር ይበሉ ይመለሱ ላፍታ ማዕርጎም ይመለሱ ሓበርና ትንበል እምበር ብጣዕሚ ኣሕዛነይ ዝገበርዎ ልጅኦ መቸስ ምንም 10 ተረራ ዳንድድ ደሞ ይትነገሮም እዩ ምናልባት ተነትና ልኳስ ክስቲ ክቻዕ እዚ ኣብ ምዃን የለይ ነይሩ
ገይሮም ቦታ የማይገረማ እግዚአብሔር አምላክ ደግሞ ዳብልቦ ይመልሰው ኢና ንብላንል ስለዚህ ጉዳይ ይሁንና መቼስ ደክምና ዶምና ደክምና ይቀለና ክልተማት استمعت እዚያ ምክንያት ላጸለይና ለለመና ክሻዕ ገዛው خيرنا لمنا إلى النرمة لما عند ذكرنا እግዚአብሔር ልብ ይስጠን ብላ هذه ጸሎቱ ስዋዕውን ጨርስና ለማለት ጨርስና ነገዋዩ ያር አምላክ ነው ልቦ ይመልሰው ላይ ጨርስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ብፁዓን አቦታትና ኣብ ውሽጢ ዓድን ኣብ ደገን ዘለኹም ኩልኹም አቦ ብፁዓን ሊቃነ ጳጳሳት ናይ ሚድያ አካላት ኩልኹም አምላክና እግዚአብሔር በናይ ቤተ ክርስቲያን ምክንያት ሕሲብና ቅዱስ ሲኖዶሱን አሸኳይ ስብሰባ ጸዊዑ ኣብዚ ቅዱስ ስፍራ ኣብ ቅድስት ከተማ አክሱም ተረኺብና ኣለና። ዝተረኸብናሉ ጉዳይ ብዛዕባ ቤተ ክርስቲያንና እዩ። ቤተ ክርስቲያንና ክንብል ተለና ቤተ ክርስቲያን ክትቁፀር ተላ መቼ ምእመናን ክርስቶሳውያን ንዓቶም ዘመሓድሩ ድማ ብፁዓን ሊቃነ ጳጳሳት ሊቃውንተ ቤተ ክርስቲያን ካህናት ጠቅላላስ በኢየሱስ ክርስቶስ ዘአመን ኩሉ ዝስብሰበላ ቅድስት ቤተ ክርስቲያን እያ። ኣብ ናይ ቦታ ተባናውን ዝኾነ ፍልልይ ዝመስል ህዝበ ክርስቲያን ህዝብና ስለተመልከተ ብኻሊእ መንገዲ ድማ ንሕና እውን ከም ውሽጥና ንፈልጦ ብፁዕ ኣቦና አቡነ ሰላማ ካባና ውፅእ ኢሎም ስለ ዝነበሩ እዚ ምክንያት ብምግባር ህዝብና እቲ እውነት እውን ክንምስክር ብፁዕ ኣቦና አቡነ ሰላማ እውን ናብ ሰላም ክንምልስ በይናዊ ጉዕዞ የውድቐካ እምበር ናብ ዕቤት ስለ ዘየብፅሐካ በይናዊ ድኻም ንፍረ ኣይኮነን ንድኻም እምበር እንድሕር ሓቢርካ እንድሕር ተመኻኺርካ እንድሕር ናብ ሓድነት መፂእኻ ግን ሓደ ቅድሚ ኩሉ ልዕሊ ኩሉ ናይ ሓድነት በዓል ቤት ዝኾነ ጎይታና ኣምላኽና ኢየሱስ ክርስቶስ እዩ። ብኻሊእ መንገዲ ንሕና ክንሓብር ተለና መንገድና ኩሉ ዝባርኾ ንሱ ጎይታና ኢየሱስ ክርስቶስ እዩ። እዚ መሰረት ብምግባር ብፁዕ ኣቦና አቡነ ሰላማ ንምንታይ ንበይኖም ይፍለዩ ንምንታይ ንበይኖም መግለፂ ይህቡ ንምንታይ ንበይኖም ኣብ ሚድያታት እንዳወፁ ነታ ቤተ ክርስቲያንና ናብ ጽቡቕ ዘይመልስ ናብ ሓድነት ዘየምጽእ ናብ ዕብየት ዘየምጽእ ንምንታይ ንበይኖም ይኸዱ እንተሊ ጎደሎውን ተመኻኺርና እንድሕር ኣጉዲልናውን ተረዳዲእና ንኽንከይድ ብዝብል መንገዲ ኢና ተሰብሲብና ብፁዕ ኣቦና ፀዊዕናዮም ክመፁልና ይከኣሉን መቸን ተሓሳባት ከቕርቡ እሞ ታፍቲ ሓሳቦም ተላዒልና ድማ ዝእረም እንተኾይኑውን ክንእርሞ ዝእረም ዘይብሉ እንተኾይኑ ንዕኦም ክነርድኦም ብዝብል ኢና ተሰብሲብና ነርና ኣይተሳኽዐልናን ንምንታይ ክመፁልና ይከኣሉ መፂኦም ምስ ቅዱስ ሲኖዶስ ክረዳድኡ ኣይከኣሉን እታ ናይ መጀመርያ ዝመፁላ መቐደም ንሕና ክንመክር እሞ እስኹም ድማ ቢሮ ፅልሕና ብፁዕ ኣቦና ተባሂሎም ኣነ ይፀንሕን ንገዛይ ክኸይድ ኢሎም ስለ ዝኸዱ ድሕሪኡን ከይድና እኳ እንተኸድና ክኾነልና ይከኣልን ኣይተሳኽዐን ኣንኳይን ኣቦ ሓደ ኣገልጋይ ኣንኳይን ሓደ ኣገልጋሊ ሓደ ክርስቲያን ይዕበይንኣስ ካፍታ ቅድስቲ ቤተ ክርስቲያን ብዝኾነ ሓሳብ ካፍታ ቤተ ክርስቲያኑ ክርሕቕ ማንም ዝፈቅድ የለን ኩሌና ይንፈቅድን ሕዚ እውን ቅዱስ ሲኖዶስ ን40 መዓልቲ ሓሲቦሙሉ ተመልኪቶም ነዚ ናይ ሲኖዶስ ዘሎ ድልየት ናቶም ሕውነት ናቶም ሓድነቱን ተረዲኦም ዘልይዎ ሓሳብ ምስ ሲኖዶሶም ንክገልፁ ን40 መዓልቲ በይኖም ኮይኖም ብጸሎትን ናፍቱል ናብ ልቦምን ክምለሱ ቅዱስ ሲኖዶስ ብምልኣት ወሲና ኣለና ብፁዕ ኣቦና እውን ናብ ልቦም ክምለሱልና ህዝብና እውን ክረጋገአልና ንሕና እውን ነቦና ክንጽሊ ህዝብና እውን ብምኽርን ብሓሳብን ክሕግዘና እንዳተላወና እግዚአብሔር ምስኩል የና ክኸውን ዓድና ሰላም ክገብረልና እንካብ መከራን ካብ ጭንቂ ወፂና
ህዝብና ንገዝኡ ክምለስ ተፈናቀለ ህዝብና ናይ ኩናት ዘሎ ደመና ክርሕቀልና ዝናም ድማ ዝናም ናይ በረከትን ናይ ጠልን ናይ አዝመራን ዝኮን ዝናም ከወና ናይ እግዚአብሔር ቅዱስ ፈቃድ ይኹን እግዚአብሔር ምስ ኩልህና ይኹን ናይ ኩልህና ውሳኔ እዩ ብጾቦናውን ናብ ማሕበሮም ናብ ደንቢኦም ናብ ቅዱስ ሲኖዶሶም ተመሊሶም ጽቡቕ መንገድ ንሪእሉ ንኽገብረልና ናይ እግዚአብሔር ቅዱስ ፈቃድ ይኹን ወርኩም አውሽት ዓድን አውስጣን ዘለኹም ብፁዓን ሊቃነ ጳጳሳት ሊቃውንትና ኣብ መላእ ዓለም ዘለኹም ህዝበ ክርስቲያንና ኩልኹም መጀመርታ ልዑለ ባህሪ ዝኾነ እግዚአብሔር ኣምላኽና በዚ ዕለት እዚ ሰላም ሂወት ንብዝሕልና ምስጋና ይኹን ከምቲ ብፁዓን ኣቦታት ዝገለፅዎ እዩ ናይ ሎሚ ዝነበረ ናይ ትማሊ ጀሚሩ ሎሚ ሓንቲ ለይቲ በኣና ለይቲ እዩ ክልተ ለይቲ የደቀስናን ብትግራይና ዘለውን ቀትሪ ክልተ መዓልቲ ሙሉእ ኣኼባ ኣካይድና ኢና ምክንያት ናይ ኣኼባና እውን ከምቲ ዝተገለፀ ናይ ብፁዕ ኣቦና ሰላማ ጉዳይ ምክንያት ምግባር እዩ ነይሩ ኩልና ከም ዝረኣናዮ ክሪኦ ከም ዝቆነና ህዝብና ተረቢሽ ይቀንዩ ንሕና እውን ተረቢሽና ቀኒና እቲ ህዝቢ ክጨንቆ ከሎ ተሳተፍኩ ግን ኣብ ትግራይ ኦርቶዶክስ ተዋህዶ ቤተክርስትያን ኣብ መንበረ ሰላማ እዩ ነይሩ እዚ ድማ ያው ተዘሪጉ ማለት እዩ ብፁዕ ኣቦና ሰላማ ካብ ቅዱስ ሲኖዶስ ተፈልዮም ንበይኖም በሚድዩ ብዝህዎ ዝነበሩ መግለፂታት ብጣዕሚ ተረቢሹ ንዓና እውን ክርብሸና ኸሪዩ ማለት እዩ ካብ ጭንቀት ዝተልዓለ እንታይ ጉድ እዩ እንታይ ተፈጢሩ እናበለ ንሕና እውን ዕረፍቲ እናቐኒና ማለት እዩ ስልኪ ክንምልስ መብራህሪ ክንህብ ስለዚ ሕጂ እውን ከምቲ ዝተባሃለ ናይ ብፁዕ ኣቦና መንገዲ ትክክል ኣይኮነን ኢልና ኢና ኣሚንና እቲ ካብቲ መንገዶም ካብቲ ንበይኖም ተገንፂሎሞ ዘለው ተመሊሶም ናብ ኣሕዋቶም ምስ ኣቦታቶም ሓቢሮም ኮይኖም ስለ ትግራይ ቤተክርስትያን ኣብዚ ሕጂ ሰዓት ስለ ትግራይ ዓድና ስለ ህዝባን ንጭንቀሉ ንሓስበሉ ንፅልየሉ ግዜ እምበር ስለ ካልእ እንዛረበሉ ግዜ ኣይነበረን ክነብር ይኽእል ጉለት ኣለውን ኢለ ይኣምን ሓደ ሓደ ከም ዘሎ ፍሉጥ እዩ ግን መንበረ ሰላማ ካብ ዝምስረት ኩልና ከም ንፈልጦ ናይ 3 ዓመት ተኽሊ እዩ እንኳን ዶ ናይ መንበረ ሰላማ 3 ዓመት ዝገበረ ዕድመ ዘሎ ተቋም ኣብ ጎረቤትና ዘላ ናይ ኢትዮጵያ ቤተክርስትያን ልዕሊ 50 ገለን ዓመት ዝገበረት ቤተክርስትያን መሊኣ ምሕዳራ ኩሉ ኣይተስተኻኽልን በብግዚኡ ጉድለት ኣሎ እዩ ንሕና ግን ህዝብና ተፈናቂሉ ኣብ ጥሜትን ኣብ መከራን ኣብ ድንኳንን ብዝብል እንዳተወሰደ ኩሉ ኣብ ደገ ይኹን ኣብ ውሽጢ ዘሎ ኮታስ ኣብ ጭንቀትን ኣብ መከራን ዘሎ ህዝቢ ኣብዚ ሕጂ ሰዓት ንዑ ዘፅናዕንዕ ብፍቅሪ ኮንካ ብሓድነት ኮንካ እቲ ዘሎ ፀገማት እውን ሕዲርካ ወይ ድማ እንተሃልዩ ተመያይጥካ ኩሉ ግዜ ንመያየጥ ኢና ኩሉ ግዜ እቲ ዘሎ ጉድለት ክስተኻኸል ኣብ ናይ ጥቅምቲ ሲኖዶስ ይኹን ኣብ ናይ ርከብ ካይናት ግንወት እንዳተዛተና ኢና መፂና ማለት እዩ ዘሎ ጉድለታት ብቋሚ ሲኖዶስ ይኹን ብምልኣተ ጉባኤ ይኹን ከም ኣጀንዳታት እንዳልዓልና እንዳተመያየጥና ክስተኻኸሉ ዝግብኦም ነገራት ክስተኻኸሉ እንዳተነጋገርና ኢና መፂና ብሓደ ግዜ ንምንታይ ፍፁም ኣይኮነን ኢልካ ሓሲብካ እሞ ፀገም እዚ ኣብዚ ፀልማት እዚ ካልእ ተወሳኺ ፀልማት ኣብዚ ጭንቀት እዚ ተወሳኺ ጭንቀት ምፍጣር ትክክል ኣይኮነን ናይ ብፁዕ ሰላማ ኢልና ኢና ምክንያቱ ብታሪክ እውን ተሰሚዑ ይፈልጥን ሓደ ሊቀ ጳጳስ ካብ ቅዱስ ሲኖዶስ ወፂ ተፈልዩ ንበይኑ ዝኸደሉ ብታሪክ ኣይሰማዕና በመጀመሪያ ክኾን ይኾን እዮም ኣቡነ ብፁዕ ሰላማ ስለዚ እዚ ትክክል ኣይኮንኩምን ተመለሱ ኢልና ብዙሕ ክንምክር ፈቲና ግን ኣይተኻእለን ከምቲ ዝተባሃለ ግን ሕጂ እውን ናይ ሰዋዒ ግዜ ኢና ሂብናዮም ዘለና ቅዱስ ሲኖዶስ ትግራይ ናይ ሰዋዒ ምናልባት ንኩሉ ግዜ ኣለዎ እዩ ናይ ስምዒት ግዜ ኣሎ ካብ ስምዒት ወፂኻ ትረጋገሉ ግዜ እውን ኣሎ ስለዚ ምናልባት ኣብ ስምዒት ኮይኖም ከምቲ ናቶም ልቢ ዝሓስቦ ሓደ ነገራት ክኸውን ኢሎም ብዘይምኳኑ ኢሎም ዝሓስቦ ንሶም ንባዕሎም ንስ ቅዱስ ሲኖዶስ ተነጋጊሮም እዮም ክፍፅሙ ነይሮም ተፈልዮም ከይዶም እዮም ዝኩሉ ህዝቢ ናብ ሽግር ኣትዮም መኽሪሞሞ እዚ ኩሉ ንምስትኽኻል ኢና ተኣኪብና ቀኒና ብሓደ ልቢ ብሓደ ቃል ተናጋሪ ብሓደ ልቢ ሓሳብ ኮይና ከም ሓደ ልቢ ሓሳብ ኮይና ኢና ቅዱስ ሲኖዶስና ፈፂምና ዘለና ሕጂ እውን ናይ ጸሎት ግዜ ኢና ሂብናዮም ዘለና ናይ ሰዋዒ ግዜ እዛ ሰዋዒ እዚኣ ብእውነት ንክጥቀሙላ
ናብ ልቦም ተመሊሶም ናብ ኣሕዋቶም ናብ ቅዱስ ሲኖዶስ ተመሊሶም ብሓባር ኮይኖም ዘለውለት ናይ ኩልና ሓሳብ እዩ ምንም ነቲ ሓደ ዝበለጠ ነቲ ካልእ ግን ዝተቐነሰ ኣይኮነን ኩሉ ሽግር ዘሎ ይኹን ሓጎስ መዓር እዩ ዝበፅሐና ንኩልና ስለዚ እዚ ተገንዚቦም ኣብ ደገ ይኹን ኣብ ውሽጢ ዓዲ ዘለኹም ኣቦታትን ኣዴታትን ሊቃውንትና ብእውነት ብፀሎትን ሓሰብና ብምክሪ እውን እናደወልና ብምክሪ እናመኸርና ናብ ቦቶም ዝምለስሉ ዕድል ንክንፈጥር በዚ ኣጋጣሚ እዚ ሓደራ ይብል ኩልኩም ብፍላይ ፌስቡክ ዩቱበራት ኩልኩም ተጥቀሙ ወገናትና ዝተፈላለዩ ሶሻል ሚድያ ትህዝና እናተመልከተ ኣብ ፀገም እዩ ዘሎ እሞ እምበኣርከስ ከምቶ ዝረኣኹም እዩ ህዝበ ክርስቲያን ናይዞም ኣቦታትና እዚኦም ክርክር ምንም ማለት ናይ ሃይማኖት ኣካይዳም ዘይኮነ ፈጣሪ ባዕሉ ልቦና ይሃቦም እውቀት ካባና ብላዕሊ ካብ ምእመን ብላዕሊ ካብ ኩሉ ብላዕሊ ዘለዎም ስለዚ እግዚአብሔር ባሪኽዎም እግዚአብሔር ኣብ ባዕሎም ሓዲሩ ኣብኦም ሓዲሩ እዮም ለህዝበ ክርስቲያን ከግልግሉ ሓሪዎም ግን እሶም ብትኽክለኛ ይኾኑ ዝመርሑና ዘለዉ ሃይማኖት ናይ ሚድያ ሞጎት እዮም ገይሮሞ ዘለዉ ስለዚ ንጉስ ኣቦና ኣባ ሰላማ ደግሞ ካብ መጀመርያ ሒዞም እቲ ጉባኤ ክሕሰብ ከሎ ኣብቲ ጉባኤ ከም ዘይተኻተቱ እዩ ኣይተኻተቱን ትኽክል ድሕንቲ ኣልዕሊ ቢልካ ዘይተኻተቱ ናሃለዩ በባዕሎም ሂውናዮም ነርና ረጊፆም ወፂኦም ከምዚ ገይሮም ዝበሃል ኢንፎርሜሽን ስሕተት እዩ ህዝበ ክርስቲያን ንሕና ኣይንቕበሎን ከም ህዝቢ ከም ኦርቶዶክሳውያን ስለዚ ንስኹም ብፁዓን ኣቦታትና ኢኹም ኣይናዳለወኩምን ተሓቂ ግን ንሕና ኣይንስሕቲ ተሓቂ ግን ክንረግፆ ኢና ተሓቂ ግን ኣይንክሕደን ክንማጎት ኢና ክሳብ መጨረሻ ከም ታቦና ብፁዕ ኣቦና ኣባ ሰላማ ዝበልዎ ክሳብ መጨረሻ ክከራኸር እዮም ኢሎም እዮም ንሕና እውን ኣብ ጎኒ ብፁዕ ኣቦና ኣባ ሰላማ ኣለና ስለዚ ንስኹም ኣቦታትና ልቢ ክትብሉ እዩ ዝግበአኩም ከዝውን ዋላ እቲ ግዜ እንተኸደ ዋላ እቲ ግዜ ኣብ ሕማቕ ሰዓት እንተወፃሕኩም ግን ሕዚ መጨረሻ ኣይኮነን ኢለ እየ ዝሓስብ ስለዚ ህዝበ ክርስቲያን ኩልና ህዝበ ክርስቲያን ናፍቱ ሓቂ ኣዝንቢልና ድምፂ ኣቦና ድምፂ ብፁዕ ኣቦና ኣባ ሰላማ ክንኾን እዩ ዝግበአና ከምቲ ዝመስለኒ ስለዚ ክግበርማ ይውልን ክግበርማ ይኽእል እዚ ኣንቢቦሞ ዘለው ንባባት ብትኽክል ብሓቂ ድዩ ካበይ ዝመፀ ኢንፎርሜሽን እዩ ንሓደ ኣቦና ንሓደ ጳጳስስ ክልተ መዓልቲ ሙሉእ ጉባኤ ኣካይድካ ዝመሰናኸል እዚ ክፍጠር እሞ ዝኩለይ ከርተት ኢሎም ብፁዕ ኣቦና መንበረ ሰላማ ባዕሎም ብፁዕ ኣቦና ኣባ ሰላማ ባዕሎም ንመንበረ ሰላማ ባዕሎም ዝመስረትዎ ካብ እስራኤል መፅኦም ዓደይ ይሕሸን ኢሎም ባዕሎም ህዝበይ ተካሒዱ ህዝበይ መቁሰልቲ ማሕሰይ ትበፅሕዎ በሃይማኖቱ ብኩሉ ነገር በፅሕዎ ስለዚ ኣነ ዓደይ ከግልግልኒ ኢሎም ብፁዕ ኣቦና መንበረ ሰላማ መፅኦም ክንዲ ዝመስረቱ እዚ ክወፅሖም እዚ ክግበሩ ኣቦና ነውሪ እዩ ብሓቂ ስለዚ ዋላ ኣብቱ ሚድያ እንድሕር ኢናዮ ኮይና ኩሉ ህዝቢ ኣመን እዩ ንዮ ሓቂ ንመን እዩ ዝደግፍ እንታይ ስለ ዝኾነ እዮም ብፁዕ ኣቦና ካብኣኹም ፈሊናዮም ኣይኮነን ብፁዕ ኣቦና ኩልኹም ናይ ሃይማኖት መራሕትና ኢኹም ኩልኹም እንፈትወኩም ኣቦታትና ኩልኹም ኢና ናኽብረኩም ኣቦታትና ንሕና ኣይንፈልን ግን ኣብታ ሃይማኖት ግን ትኽክለኛ ሃይማኖት ክመርሕና ዝኽእል ሰብ ግን ምምራፅ ግዴታና እዩ መብትና እዩ ገደል ዘእትወና ጳጳስ ኣይንደልን ንሕና ኦርቶዶክሳውያን ይኣኽለና ንቃፀለና ቤተክርስትያን ናይቃፅልዎ ኣለው ሃይማኖትና ይክሕድዎ ኣለው ኦርቶዶክስ ይሕረድ ኣሎ ይኣኽለና እዚ ንዕና በቂ ምክንያት እዩ ካብዚ ብላዕሊ ክትውግዙ እዩ ዝግበአኩም ኦርቶዶክስ ተዋህዶ ቤተክርስትያን እናተቃፀለ ምእመን እናተቃተለ ካህን እናተሓረደ ከዚ እውን ቀፂሉ እዩ ዘሎ እቲ ናይ ካህን እቲ ናይ ምእማን እቲ ናይ ኦርቶዶክስ መቕተልቲ ምሕረድ ተቐፂሉ እዩ ዘሎ እዚ እዩ ክተውግዙ ዝግበአኩም ኣቦታትና ኣብ ሚድያ ወፂኹም እዚ እዩ ይኾነ ኢልኩም ክትፅልዩ ዝግበአኩም እዚ እዩ ንዞም ከምዚ ዝገብሩ ኣካላት ንዞም ኦርቶዶክሳውያን ተፃውኦ ዝኾኑ ኣካላት ንዞም ቤተክርስትያንና ኣሃዱ ኢሉ ዝቅደሰሉ ቤተክርስትያን ዘቃፅሉ ሰባት ኢኹም ክትሕዙ ዝግበአኩም ናይ መንግስቲ ኣካላት ድዮም ዕጡቃት ድዮም ነዚኦም ኢኹም ክተውግዙ ዝግበአኩም መንግስቲ ክተውግዝዎ እዩ ዝግበአኩም ናይ ኣቦታትና ኣብ ክንዲ ዝነገር እዚ ምፍፃም ንስኹም ግን ንብፁዕ ኣቦና ኣባ ሰላማ ናብ ስልጣን ንምውፃእ እስኹም ኢኹም ክሕደት ትፍፅሙሎም ዘለኹም ኢልና ኢና ንኣምን ንሕና ከም ህዝበ ክርስቲያን ከም ኦርቶዶክስ ስለዚ ህዝበ ክርስቲያን እዚ ተኸቲልና ደሞ ናጋ
ማለት ዝነገር እዚ ብጽቡቕ መንፈስ ክንመጽአኩም ኢና ቀጻሊ ብጽቡቕ ነገር ክሳብ ንራኸም ሰሰናይ ንዓኹም ህዝበ ክርስቲያን ስለዚ እቲ ሓቀይ ንሰግሮን እቲ ሓቀይ ንክሕደን እቲ ዘሎ መሬት ዘሎ ሓቂና ክናገር ንኽእል ስለዚ ሃይማኖትና ኩልና እያ ኦርቶዶክስና ኩልና እያ ናይ ሓደ ኣቦ ይኮነትን ወይም ናይ ሓደ ጳጳስ ኣይኮነትን ግን ንክመርሑና ግን ኣብቲ ደረጃ ኣብቱ እግዚአብሔር ምስኦም ሓዲሩ ንዓና ካብ መሓደሩ ስለ ዝገበረና ክቡር እግዚአብሔር ብጣዕሚ ኢና ናመስግን ንስኹም ግን ህዝኹም ትክሕድለኹም ኦርቶዶክስ ቤተክርስትያንኩም ትክሕድለኹም ናጠቕሚ ገይርኩም ቤተክርስትያን ስለዚ እግዚአብሔር ይሓግዝኩም እግዚአብሔር ብጸሎት ይሓግዘና እቲ ሓቂ እግዚአብሔር ናጋም ኣይስኣነ ብፁዕ ኣባ ሰለማ እቲ ሓቂ ስለዚ ይስሓትዎ ስለዚ ንሕና እውን ንዕኦም ደጊፍና ክንኸይድና ስለዚ ክሳብ መጨረሻና እዚ ዝመስል ትርኢቶ ሓቢርና መቀጻሊ ክንረአና ሰሰናዩ ንዓኹም ይኹነልኩም ህዝበ ክርስቲያን ሰላም ኩንልና እዚ ቪድዮ እዚ ላው ኩሉ ልክበጽሕ ደሞ ኩሉ ህዝበ ክርስቲያን ንክሪኦ ሼር ሳብስክራይብ እናገበርኩም ኩሉ ይረአዩ ኩሉ ይፍለጡ ኣብ ውሽጢ ዓዲ ዘሎ ወፃኢ ዘሎ ህዝበ ክርስቲያን ኩሉ ክሪኦ ክነቕፎ እዩ ዝግብኦ ኩሉ ርእቱ ክህብ እዩ ዝግብኦ ስለዚ እዞም ኣቦታትና እዚኦም ብስሪኦም ወይ ከዓ ደማይ ብበዝሒ እንትኖም ላብ ስልጣን ክድዩ የብሎም ብፁዕ ኣቦና ኣባ ሰለማ እንታይ ኣቢሶም ተዋሂዱ ተገምጊሙ ብህዝቢ እዮም ክወርዱ ወይም ክድዩ ዝግብኦ ስለዚ እዞም ዝተው ውሕዳት ዝኾኑ ጳጳሳት ስለ ዝወሰኑሎም ብቻ ኣይኮነን ስለዚ ህዝበ ክርስቲያን ኩልና ንብፁዕ ኣቦና ኣባ ሰለማ ተሓቂ ንቶም ብፁዓን ዝበሃሉ ዘለው ሕዚ እውን ዝመግለጽ ኣውፅኦሞ ዘለው ኣየኑ እዩ ዝሓቂ ኣየኑ እዩ ትክክል ኢልና ገምጊምና ንሕና ናይ ሃይማኖት ሰባት ዝኾንና ትገምጋም ኣብ ሓቂ ዕሊምና ንሕና እውን ውሳነ ክንወሉ ዝግበአና በይንኩም ይኹንኩም ክትውስንዎ ዝግበአኩም ምክንያቱ ሃይማኖት ናይ ኩላትና ቤተ ክርስቲያን ናይ ኩሉ ኦርቶዶክስ ማዕረ እያ ትውፅሕና ስለዚ ህዝበ ክርስቲያን እዚ ኣናወልኩ ይፍለየኩም ጽቡቕ ንዓኹም